هيوت حد جيزي كاب أمنا نلعلو كوينا كتسمعنان كل معتصات تعصو كوين كتسمعنان يغليو أف كم زبالنا يتفهم قراطن دخا من هوت لنفسنا نمبربار وشت أو حيل نمركابن إذا مشو أتحققات كم برهان كمرحو أيوم سلام إذا channel سنة لبونا أيو إذا ما دزا سنة لكم دما أنا حفتهم ليدي أيه إذا channel حدش نتقوينكم سبسكرايب كورو قدامي اتلو متمرر زلغا هيوت نخال سب تمنيتو يو هيوت كتمرر كلا نت زي بلا نقرات رأينا نرئي انت خوانا قلت حج كنت متتخل عيني كنت سكمو لتخل اقري ويدما تعنا نخال أب عرات حمام زلو سب عاوي تمنيتو يو مسكانا نلبخا سلام هيوو يو نت زلكان اشتو نقر كتمسكن كلخا زيادة عبيت نقرات كمتسوخا من قد تخفت اللخا هيوت كتمرر كلا حارت اللي ما نتر كم زقبرنا انا نخون عيننا نتقودي لنا زلو جنزب نت زي تملسنا نايف ورحتو ويدما نت سانا يعدل ترى زرئي نت زي بالنطري بمطماطما نت زلنا عابي هابتك نستوعلو له اي نخلن اتحققن نسخات صقمي خات صوع زلخا هيوت ناشحات سباتكن كم تأمر زرع عابي تمنيتهم يو حدا سمتيو 10 مليون دولار كبكا كن دما صباح كتنقع كتنبر اي فقدل خانين تزبلكا تقبلو دو ፍጹም አይተቀበሉን ይኻ እዚ ማለት ድማ እታሎ መዘለ ህይወት ከብ 10 ሚሊዮን ዶላር ንላዕሊ ዋጋ ኣለዋ ማለት እዩ ንሕና ግን ነቲ ብንጸት ዓደልና የተፋስ ዋጋ ከም ማሃብ ንላዕሊ ነቲ ብገንዘብ ዝዕደግ ነገር ስለዝኣና ክንጎን መርጽ ሕጂ ተተንፍሳ ዘለኻ ትንፋስ ኣብ ሆስፒታል ብኦክሲጅን ዝቃል ዘሎ ሰብ ዝኸበረ ህያብ እዩ ንሕና ንጎተ ሲና ብእግርና ክንከይድ ከለና ብዓይንና ክንኸፍት ከለና ወይ ድማ ንኣባላት ስድራቤትና ክንርኢ ከለና كم نور نجر جرنا نوصدو نحد سبب اتنسخت نقص أصل زلخ أجري اتنعلم ترقيل زلخ عيني اتسمع زلخ أذني عابي حلم يو نسخة إذا نجر مسأني أي تبوني الحق تحزن كلخة أجر زي بالسبب إن أجر خاطر رئيس منا نسخة مجوي أي تعمل الحق تمر كلخة بتميت الساعة سبب نتستدر ويترف مجوي منا مسكانة مالت نأملق وين تفطروا مسكانة يخون مبالت رازي كونس نتزلك نجر مستوعل مالتيو نتزلك اشتو نجر كتمسكن كلها أو اشتغى حدش حيلي ولاد إذا حيل زدما نتزيب الخانقر نختراكب زليكا تعاري بتصفى نختجو مريحك زكاة حقو السب مالت كل زلوه سب زي كونس نتزلوه نجر بمسكانة تقامل سبيو لومي تسأل ما تخوين تتسمعك نحموش دقيق طري سقبل مو إذا مسعو حساب اتحادة بزي حاجز ماشن تتنفس لخا اتخلت كتحسبن كتمربرن تخل أمور لك اتسالسي نازي فيديو كترقي زخل عين لك اترابعي لو ملي تترقصو المسألة اللي بيت لك إذا ما ربعت نقاط راي كابز حابتها متعلم لعل تسقى حمد لك مرقا قصيو كالاي تسفى كتورت مستدلي سلام انتي كمز جمر خذكر تسفى مقرات قليليو متصوارقن واقالوو هيوت مسكبد لك اتزحلمكو حلمخا اتم امينوم صبين سدراويتخا اتكبط حزدلو علامه خيلخا لنفسها حتى اتجمر خل مهنيات كابت حج زقط مكازل صقم لعل حيال كخون اللو لومي انت رات تصويرخا صباح نزمعل تزريخا صبو غير تصويريلخا كتحبنيخا تسفى مقرات اتزقل لما عصيو ناب دحرت مملاس حنت سكن طرع توسد بزح غيزي تسفى مقرات مصنا دما ام مجمرتا وي ام موداتا زي كونس اب تفرق منقد يو اتا اقرت تدخملا برهان موداتا دما غنا زي ترئي لهم وتاتا زخبدت ابصهم متزيت سلام تجميري زبل حتو كم ابينا يحنت كمد خوين زليكا نوتلو متقالسو لزلخا نغر كجمرو كلخا اوشت اخذ نبر هال تذكر اتبرها زصبارق زنبر عينخا اتنخل كسعر ازبل زنبر صنعتخا ابيالو ات مخنيات موتر هيوتخا ايو سلامتاي زبل مخنياتخا كاب تزقط مكا زلو كمي زبل تصقم زعب انتخوينو نزخون عنقفات كتسغرو ايخا مخنياتخا نصور انتخوينو عمرخا مفتحي كاملاي ايترفنيو هيوتنا عقطري مستخون من الوقت تسوى مقرات قليل يخون انت خونا كن اب دحريخ امينم صبيخا سبات اللو اتم بعوتخا كحقوس صبي ولدي اتم نعخا كم ابدنت زريخا دقخا وي احواتخا اتم اي قاليني لمورقتا صبي صلاتخا نساتم نخلم نعخا موتيفيشن وي دما درخا كون يغبا تسفق تورط كلها اتنعخا طري زي كونس نت اوشت خازل حلم 10 سبات خطقتلو زلخا سخون عبي تاريخ زلو سب تسفق تورط لحنت معلت نيراتو يا اتفليلي كن نساتم ابتا خبرتهم حنت توسخ سقم تكسكم سلز مرصيو اتلوم تصاورو زلخا قانزا صباح تنغرو تاريخيو قانزا غيزاويو عوت كن نايزل عالميو تسفى مقراط كن نايزل عالم بسلا اي حدك صباح كوين كان دحرت كترا خلخا ابتا معت تتصاوري الخبر اتامانك تسارب مخالخا كاب تخون هابتن لعل واغلو تسفى كتورز مستدلي ازم 3 ساعات نفس خاحتتا اتحدا
زحلمكو حلمي واغا زحنت مع تصقم يبلن مالت ديو ካልኣይ እቶም ዘፍቅሩን ሰባት ውድቀት ይክርኡ ይግብኦም ድዮ ሳልሳይ ነትን ዓመታት ዝደኸም ኩሉ ፃዕሪ ኣብ ሓንቲ መዓልቲ ከጥፎ ይደሊ ድየ እቲ ንቅድሚት ዝስጉመሉ መንገዲ ክንደይ እኳ እንተኸበደ ካብቲ ናይ ድሕሪ ተመልስኻ ትረኽቦ ጣዕሳ ግን ዝሓሸ እዩ ተስፋ ይትቑረፅ ሳልሳይ ኩሉ ነገር ጊዜያዊ ምዃኑ ዘክር ኣብ ህይወት ዝኾነ ኩነታት ንዘለኣለም ኣይነብርን እዩ እቲ ሎም ዘጋጥመካ ዘሎ ከቢድ መከራ ቃንዛ ወይ ፀገም ልክዕ ከምቲ ዝሓለፈ ፅቡቅ ጊዜያት ጊዜያዊ እዩ ጸልመት ለይቲ ክንደይ እኳ እንተነውሐ ብርሃን ንግሆ ካብ ምምፃእ ኣይተርፍን እዩ እዚ ሕጂ ዘለካ ፀገም መወዳእታ ህይወትካ ዘይኮነስ ሓደ ምዕረፍ ህይወትካ ጥራይ ምዃኑ ዝተውዕል ኣብዛ ንነብረላ ዓለም ካብ ለውጢ ወፃኢ ዝኾነ ዘይቀያየር ነገር የለን ክረምቲ ምስ ኩሉ ቁሩን ማይ ሓሊፉ ብርሃን ፅባሕ ምዉቕ ንፋስ ሓጋይን ክመፅእ ግድን እዩ ህይወትና እውን ልክዕ ከምቶም 4 ወቕትታት እያ ሎሚ ኣብ ውሽጢ ከቢድ ክረምቲ ፀልማት ደመናን በረድን ትህሉ ትኸውን እንተኾነ ግን እዚ ደመና እዚ ንሰማይ ከድ ዘለኣለም ክሽፍኑ ኣይኽእልን እዩ ንፋስ ክነፍስ እዩ እቲ ደመና ክፅልምት እዩ ፀሓይ ድማ ዳግማይ ክትበርቕ እያ ለይቲ ክንደይ እኳ ተፀልመተ ፀሓይ ከም ምውፃእ ዝዓግታ ሓይሊ የለን ልክዕ ከምኡ ድማ እቲ ሕጂ ልብኻ ዝሰርቆ ዘሎ ጭንቀት እቲ ዓይንኻ ዘንብዕ ዘሎ ቃንዛ ወይ ድማ እቲ ንመፃኢኻ ዝፀልምቶ ዘሎ ስእነት ስራሕ ወይ ሕማም መወዳእታ ዘይኮነስ መንገዲ እዩ ፀልማት ለይቲ ዘሊና ንፅባሕ ዝመፅእ ብርሃን ብዝያደ ንክነንቕን ክነኽብርን እዩ እቲ ሕጂ ስምዐካ ዘሎ ቃንዛ ንዘለኣለም ክቕፅል ይመስለካ ይኸውን ምክንያቱ ኣብ ውሽጢ እቲ ማዕበል ስለ ዘለካ እዩ ካብ ርሑቕ ሪኢኻዮ ግን እቲ ማዕበል ክሳብ ክንደይ ንእሽቶ ምዃኑ ክትርዳእ ኢኻ ህይወትካ ሓንቲ ዓባይ መፅሓፍ እንተዳ ኮይና እቲ ሕጂ ዘለካ ፀገም ሓደ ምዕራፍ ጥራይ እዩ ኣብ ሓደ ሕማቕ ምዕራፍ በፂሕካ ነታ መፅሓፍ ኣይትዕፀዋ እቲ ዛንታ ገና ኣይትዛዘመን እቲ ሎሚ ዘጋጥመካ ዘሎ ስቃይ ንፅባሕ ትነግሮ ናይ ዓወት ዛንታኻ መመቀርቲ እዩ ክኾነካ ራብዓይ ፀገማት ንዓኻ ንምስባር ዘይኮነስ ንምህናፅ እዮም ዝመፁ ወርቂ ዝኸበረ ዋጋ ዝረክብ ኣብ ውሽጢ ሃልታት ተሓዊ ምስ ሓለፈ እዩ እቲ ሓዊ ንወርቂ ንምጥፋእ ዘይኮነስ ነቲ ምስኡ ተሓዊሱ ዘሎ ርስሓትን ተራጭቃን ንምጥፋእ እዩ ዝመፅእ ንስኻ እውን ልክዕ ከምኡ ኢኻ እቲ ሕጂ ዘጋጥመካ ዘሎ ከቢድ ናይ ህይወት ፈተና ነቲ ኣብ ውሽጥኻ ዘሎ ድኻም ፍርሒ ከምኡ ድማ ዘይተደለየ ባህርያት ንምንዳድ ዝመፀ መገላገል ሓዊ እዩ ካብዚ ፈተና ክትወፅእ ከለኻ ከምቲ ዝተፃረየ ወርቂ ደሚቕካን ክቡር ኮንካን ክትወፅእ ኢኻ ሓደ ግዜ ህይወት ሰበረትና ይመስለና እንተኾነ ግን ልክዕ ከምቲ ሰበረ ጥርሙዝ ዳግማይ ተዋሂዱ ፅቡቅ ስእላዊ ቅርፂ ዝሰርሕ እቲ ዝሓለፍካዮ ዝባር ህይወትካ ይፅባሕ ናይ ዓወት ታሪክ ዝሰርሖ እቲ ዝቆሰልካሉ ቦታ እዩ እቲ ብርሃን ጥበብ ናብ ውሽጥኻ ዝኣተወሉ መንገዲ ሎሚ ትነብዕ ትህሉ ትኸውን ግን ድማ ንብዓትካ ንባይታ ተሓሳስባ ከይጥልቕ ኣሎ ካብኡ ድማ መስተንክር ዝኾነ ናይ ዓወት ፍረ ክበቅል እዩ ንፋስ ንእሽቶ ሓዊ የጥፍኦ ንዓብይ ሓዊ ግን ዝያዳ ይንድዶ ንስኻ ከምቲ ዓብይ ሓዊ ኩን ፀገማት ምስ መፅኻ ንሳቶም ንዓኻ ንምጥፋእ ዘይኮንስ ንናይ ዓወት ሃልሃልታኻ ዝያዳ ንምውላዕ ከም ዝመፁ ሕሰብ ሎሚ ትቃለስ ኣለኻ ምክንያቱ እናዓባኻ ስለ ዝኾንካ እዩ ሓምሻይ ኣብቲ ክትቕይሮ ትኽእል ነገር ጥራይ ተኩር ብዙሕ ግዜ ህይወት ትኸብደና ኣብቲ ካብ ዓቕምና ወፃእ ዝኾኑ ነገራት ንኣብነት ብዛዕባ ሕሉፍ ብዛዕባ ዘረባ ሰባት ወይ ብዛዕባ መፃኢ ክንጭነቕ ከለና እዩ ሓይሊ ዘለካ ኣብቲ ሎሚ ክትገብሮ ትኽእል ንእሽቶ ስጉምቲ ጥራይ እዩ ካብ ዓቕምካ ወፃኢ ንዘለዉ ነገራት ንፈጣሪ ሕደገሎም ንስኻ ግን ነታ ኣብ ኢድካ ዘላ ሎሚ ብኸመይ ትርጉም ዘለዎ ክትገብራ ከም እትኽእል ጥራይ ሕሰብ እስከ ሓንቲ ባልዲ ማይ ሒዝካ ናብ ጉዕዞ ትወፅእ ኣለኻ እቲ ባልዲ ግን ንእሽቶ ነኾላት እንተሃልይዎ መወዳእታ እቲ ጉዕዞቲ ማይ ተፀቂቑ ባዶ ኢድካ ክተርፍ ኢኻ ህይወት እውን ልክዕ ከምኡ እያ እቲ ንትማል ክትቕየራ ምፍታን ብዛዕባ ፅባሕ ዘይተፈለጠ ነገር ምጭናቕ ወይ ሰባት ብዛዕባ ክንዛረቦ ዘረባ ክትቆፃፀር ምፍታን ነቲ ውድብ ዝኾነ ናይ እምሮ ሓይሊ ከም ዝበኸን እዩ ዝገብሮ ህይወት ትኸብደካ ዘላ ፀገማት ስለ ዝበዝሑ ዘይኮነስ ሓይልኻ ኣብ ዘይትቆፃፀሩ ነገራት ስለተወስሶ እዩ ሕሉፍ ልክዕ ከምቲ ዝሰበረ ጥርሙዝ እዩ ዳግማይ ክትመልሶ ኣይትኽእልን ኢኻ መፃእ ድማ ገና ዘይተወለደ ህፃን እዩ ከመይ ከም ዝኸውን ኣይትፈልጥን ኢኻ እታ ኣብ ኢድካ ዘላ ሓቀኛ ሃብቲ ሎሚ ጥራይ እያ እቲ ሎሚ ትወስዶ ንእሽቶ ስጉምቲ እቲ ሎሚ ትሰርሖ ስራሕ እቲ ሎሚ ተንብቦ መፅሓፍ እዚ ጥራይ ንመፃኢኻ ክቕይሮ ዝኽእል ሎሚ ንእሽቶ ነገራት ብምግባር ክትዕወት ከለኻ ኣእምሮኻ ናይ ዓወት ስምዒት ይስምዖ እቲ ከቢድ ዝነበረ ህይወት ድማ ቀሊል ኮይኑ ይርአየካ ብዛዕባ ሰባት ኣይትጨነቕ ሰባት ንዓኻ ክፈትውኻ ወይ ክፀልኡኻ ናቶም ውሳነ እዩ ንስኻ ግን ሰናይ ሰብ ክትኸውን ናትካ ውሳነ እዩ ብዛዕባ ውፅኢት ኣይትጨነቕ ውፅኢት ኣብ ኢድ ፈጣሪ እዩ ንስኻ ግን ብትካት ክትሰርሕ ናትካ ሓላፍነት እዩ ክትቆፃፀሩ ንዘይትኽእል ነገር ንፈጣሪ ሕደገሉ እዚ ማለት ስንፍና ዘይኮነስ ንዓቕምኻ ምፍላጥን ውሽጣዊ ሰላምካ ምኽባርን ማለት እዩ ክትቕይሮ ኣብ ዘይትኽእል ነገር ምጭናቕ ልክዕ ከም ኣብ ወንበር ኮይንካ ምውዝዋዝ እዩ የንቀሳቐሰካ እምበር ናብ ዝኾነ ቦታ ኣየብፅሐካን ሓደ ፀገም ምስ መፀካ ንነብስኻ እዝሕተታ እዚ ነገር እዚ ብተግባር ክቕይሮ ክእል ድያ መልስኻ እዎ እንተኮይኑ ኣይትጨነቕ ተስእ እሞ ስራሕ መልስኻ ኣይፋል እንተኮይኑ ኣይትጨነቕ ንፈጣሪ ሕደገሉ እሞ ሰላም ርኸብ ሻድሻይ ምስ ሰባት ካብ ምውድዳር ተዓቀብ
ነፍሲ ወከፍ ሰብናቱ ናይ ግዜ ሰሌዳ ኣለዎ ገለ ሰባት ኣብ 20 ዓመቶም ይዕወቱ ገለ ድማ ኣብ 50 ዓመቶም ይጅምሩ ናይ ካልኦት ሰባት ስእላዊ ፅባቐ ሪኢኻ ኣነ ተሪፈ ኢልካ ኣይትሕሰብ ንስኻ ምስ ካልእ ሰብ ዘይኮነስ ምስቲ ናይ ትማል ንስኻ ጥራይ ተወዳደር ሎሚ ካብ ትማል ንእሽቶ ስጉምቲ ንቕድሚት እንተደኣ ሰጊምካ ንስኻ ዕውት ኢኻ ምውድዳር ሓጎስካ ዝሰርቕ ሰረቕ እዩ ምስ ሰባት ክትወዳደር ከለኻ ነቲ ፈጣሪ ንዓኻ ጥራይ ዝሃበካ ፍሉይ ፀገን መንገድን ትንዕቆ ኣለኻ ኣብ ዓለም ንዓኻ ዝመስል ካልእ ሰብ የለን ፀሓይን ወርሕን ክልቲአን የብርሃ እየን ግን ድማ መዓዝ ከም ዘብርሃ ናይ ባዕለን ግዜ ኣለወን ፀሓይ ንጎህ ክትበርቕ ከላ ወርሒ ተሪፍ እያ ኣይንብልኒና ወርሒ ምሸት ክትወፅእ ከላ እውን ፀሓይ ከም ዝተሸነፈት ኣይሕሰብን እዩ ገለ ሰባት ኣብ 22 ዓመቶም ይምረቑ ግን ድማ ን5 ዓመት ስራሕ ይስእኑ ገለ ሰባት ኣብ 30 ዓመቶም ስራሕ ይረኽቡ ገለ ድማ ኣብ 50 ዓመቶም ዓብይ ንግዲ ይጅምሩ ኣብ ህይወት ዶንጊ ዝበሃል ነገር የለን ኩላቶም ሰባት ኣብቲ ናቶም ግዜ መስመርን እዮም ዝጎዩ ዘለዉ ሓቀኛ ዕቤት ማለት ካብ ካልእ ሰብ ምብላፅ ዘይኮነስ ካብቲ ናይ ትማል ንስኻ ምብላፅ እዩ ዕላማኻ ምስ በዓል ክስቶም ውዳር ዘይኮነስ ካብቲ ናይ ትማል ኣነ ሎሚ ብምንታይ ተማሓይሽ ኣለኹ ዝብል ክኸውን ኣለዎ ሎሚ ሓንቲ ሓዳሽ ቃል ተተማሂርካ ሎሚ ሓንቲ ንእሽቶ ጌጋ እንተኣሪምካ ወይ ድማ ሎሚ ሓንቲ ንእሽቶ ስጉምቲ ንቕድሚት እንተደኣ ሰጊምካ ንስኻ ዕውት ኢኻ ህይወት ምስ ካልኦት ትገብሮ ማራቶን ዘይኮነስ ምስ ገዛእ ርስኻ ትገብሮ ናይ ምምሕያሽ ጉዕዞ እዩ ሻውዓይ ቃንዛኻ ናብ ደራኸ ወይ ሞቲቬሽን ቀይሮ ቃንዛ ብባህሪኡ ሓደ ሓያል ሓይሊ እዩ ልክዕ ከም ሓዊ ቃንዛ ንነብስኻ ቃፂሉ ከም ሓመድ ክገብራ ይኽእል ሰባት እንተንዒኦምካ እንተገዲፎምካ ወይ ድማ ህይወት ብሰንኪ ስእነት እንተደኣ ሰቃትካ ክልተ ምርጫ ኣለካ ወይ ተበድለ ኢልካ እናበባኻ ክትነብር ወይ ድማ እዚ ቃንዛ እዚ ዳግማይ ኣብ ህይወተይ ንኸይመፅእ ካብዚ ሕጂ ዘለኹ ደረጃ ንላዕሊ ክበቃዕልኒ ኢልካ ክትለዓል እቲ ዝበለፀ ሕነ ምፍታይ ነቶም ክትወድቕ ዝፅበዩካ ሰባትን ኩነታትን ብዓወትካ ምላሽ መሃብ እዩ ቃንዛኻ ንዓኻ ክሰብር ምዝፍትን ንስኻ ግን ብኡ ተደፊእካ ዝያዳ ክትሃንፅ እንተደኣ ጀሚርካ እቲ ቃንዛ ስልጣን ይስእንን ንዓኻ ኣገልጋሊ ይኸውን ኣይትሕዘን ዝኾነ ነገር ጠፍአካ ብካልእ መልክዕ ንክመፀካ እዩ ቃንዛ ሓደ ማዕፆ ክዓፅእ ከሎ ካልእ ዝዓበየ ማዕፆ ንክኸፍት ሓይሊ ሂበካ ቃንዛኻ ከም ሰይፍ ተጠቐመሉ ንስኻ ካብቲ ዝወረድካ ቃንዛ ላዕሊ ዓብኢኻ ንሎሚ ዘደልኩልኩ መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ